እጂ ነዚውን በብዙሕ ነገር ዝትንትንዎ ሰባት ሰሚየ ግን ሓደ ሰብ ኣውደ ዓመት ምድሪ እስላማይ ተኮይኑ መስጊድ ከይዱ ሰላቱ እንድሕር ገይሩ ክርስቲያን እንድሕር ኮይኑ ድማ ከይዱ ቤተ ክርስቲያን ተተሳሊሙ መጀመርያ ነቲ ሰብ ኣይተቕዳሕ ክትብሎ ይትኽእልኒ ኢኻ ኮርስ እዚ ፕራይቬት ነገር እዩ ግን ኣብ ናይ ህዝቢ ቤተ ክርስቲያን እንድሕር መፅኡ ናይ ግድን እዮም ክስእልዎ ስእሊ ድማ ናብ ሶሻል ሚድያ ክወርድ እዩ ከም ግለሰብ ሓደ ፕሬዚደንት እውን ሰብ ስለ ዝኾነ ምስ ኣምላኹ ከይዱ ጸሎት ገይሩ መስቀሉ ተሳሊሙ ወይ ግን እስላማይ ተኮይኑ ድማ ሰላቱ ገይሩ ክምለስ ንቡር ነገር እዩ ስለዚ ፖለቲካ ክትገብረሉ ኣገዳሲ ኣይኮነን ጀነፍሪት ኣይኮነን ከም ሰብ መጠን ተልእኮ ኣለዎ ንሱ እውን ከም ሰብ ምስ ኣምላኹ ክራኸበሉ ዝደሊ መንገዲ ኣለዎ ንዑ ንበይኑ ቅዳሴ ክግበረሉ ከዓ ይከኣል እኳ እንተኾነ ምስ ህዝቢ ክሳተፍ ተደለየ ድማ ሕማቕ ኣይኮነን ስለዚ እዛ መልእኽቲ እዚ እዛ ፕሬዚደንት ኢሳያስ ዝገብራ ዘሎ መልእኽቲ ከም ፖለቲካ ዝቆፅርዎ ሰባት ኣለው ከም ድሌትካ ከተሽርፈ ትኽእል ኢኻ እቲ ፕሬዚደንት ኣብ ቤተ ክርስቲያን ከይዱ ተልእኮ ክገብር እዚ ናይ ሰብኣዊ ነገር ኢና ክሪኦ ከለኹ ፖለቲካ እውን ኣይኮነን ግን ሃገራዊ ቴሌቭዥን ወይ ብቴሌቭዥን ኤርትራ ወይ ገለ እንተድወፅእ ነይሩ እሞ ገለ ካልእ ምበልካዮ እዚ ግን ሰብዚ ስእልታት ድወፅእ ዘሎ ብተራ ሰባት ተሰኣለ እምበር ብመንገዲ ሚኒስትሪ ሓበሬታን ገለን ዝወፀ ስእልታት ኣይረኹም ካብ ካልኦት ይወፅዩ ኣብዚ ክትሪኦ ከለካ ግን ኣብ ነፍሲ ወከፍ ዝሓለፈት ኣውደ ዓመት መጀመርያ ከምዚ ዓይነት ንሰባት ኣኪብካ ከተብልዖም ሃብታም ድሕሪ ኮንካ ኢኻ ትገብሮ መርመር ሃገር ተኮይንካ ገምዚ ገንዘቦም እዩ ኣብ ካልእ መንገዲ ክትቦም ዘይትኽእል ስለምንታይ ኣብ ከምዚ ጥራይ ክትቦም ትመርፅ ሓደ ሃብታም ካብ ጅቡ ኣውደ ዓመት ምድሪ ከምዚ ገይሩ ክሕግዝ ተደልዩ ቻሪቲ ዝበሃል እዚ ፅቡቕ ነገር እዩ መርዓ ናይ ሃገር ግን ነቲ ፀጋ ናይ ሃብቲ ናይ ሃገር ተጠቂሙ ነዚኣቶም ስሕራይ ንሓንቲ መዓልቲ ተድሮም ኣለኻቶም ኣብዚኣ ናትካ ዳስከኣቱ ዘይክእሉ ከንታይ እዮም ክኾኑ እዮም ዝብልዎ ዘሎ ኢትዮጵያ እየ ዘለኩም ሰዲስ ወይ ኩነታት ከምዚ ጃጅመንት ከይመስለኩም ኣብዚ ስምዖ ሰላም እንዴት ነህ? እንትን 2 ሊትር ዋስቱ አለ ግን 50 ብር ገብቷል። ገባ? አዎ ገባ። አዎ እሺ እንቁላልስ አለ? አለ። እንቁላል ስንት ነው? 25 ብር ገባ? እሺ ዋና ነገር ዘይቱስ? ዘይት 2500 ብር እስተክ ገባ? አይ መግባቱን ለማረጋገጥ ገባ ኮይና ኣትዩ ጥራይ ኮይና ከም ትሪእዎ ዘለኹም